ገንዘብ ኩሉ ነገር እዩ ብዘይ ገንዘብ ዝኾነ ነገር ክትገብር ኣይትኽእልኒ ኢኻ ገንዘብ ኣብ ዝተፈላለየ ሃገራት ዝተፈላለየ ክብሪ ዘለዎ ኣብ ሃገርና ኸ ኣገባብ ኣጠቓቕማ ጥንቃቐ ንገብረሉ ዶ ብዘይ ካዚ እውን ገንዘብን ንህቦ ክብርን ከመይ ዝመስል ትሕዝቶ ጥበብ ክምልሰልና እዩ ቀደም ዘበን ቅድሚ ባጤራም ጅማሩ ሰባት ኣብ ናይ ንግድ ቦታ በብዘሎም ንብረት እናተቀያየሩም ዝነብሩ ነይሮም ኣብቲ እዋን ግን ዝኾነ ከረዳድእ ዝኽእልን ድሌታቶም ንምሻጥ ኮነ ንምዕዳግ የጸጉሞም ነበረ ቀስ በቀስ መረዳድኢ ክኸውን ዝኽእል ነገር ድማ መሃዙ እዚ ድማ ንብረት ብንብረት ኣገልግሎት በኣገልግሎት ክለዋወጡ ጀመሩ በዚ ከዓ ምዕባለን ኣብ ደረጃ መነባብሮምን ዕቤት ከርእዩ ከኣሉ ካብዚ ዓይነት ንጥፈታት ናይ ንግዲ ፍልይ ብዝበለ ኣገባብ ክካይዱውን ኣይጸገሞምን ከም ወርቂ ስኒ ሓርማዝን ካልእ ነገራትን ተጠቒሞም ድማ ነቲ ዝደለይዎ ንብረት ይዕድግዎ ነይሮም ካብዚ ናብ ናይ ገንዘብ ዕዳጋ ተሰጋገሩ እዚ ዓይነት ንግዲ ወይ ምልዋጥ እቲ ዝበለጸን ክሳብ ሎሚ ንጥቀመሉ ዘለናን እዩ ባጤራ ከም መለለይ ሃገራዊ መግለጺ እዩ ኣብ ዝተፈላለዩ ሃገራት ድማ ነታ ሃገር ዝገልጽ ስምን ስእልን ይወሃቦ በዚ ድማ ስእሊ ወይ ስም ናይ ሓንቲ ሃገር ባጤራ ሪኢኻ ናይ ዓይነይቲ ሃገር ምዃና ክትግምት ትኽእል ንኣብነት ኣብ ናይ ህንዲ ባጤራ ኣብ ቀዳማይ ገጽ ናይ ማሃትማ ጋንዲ ስእሊ ንዕዘብ እዚ ዝኾነ ድማ ኣብ ሃገረ ህንዲ ከም ኣብነታዊ ሽማግለ ናይቲ ሃገር ስለ ዝፍለጥ እዩ ኣብ ናይ ኣሜሪካ ባጤራ ምስ ንዕዘብ ድማ ናይ ቀዳማይ ፕሬዝደንት ናይቲ ሃገር ከም ዘሎ ንርኢ ከምኡውን ኣብ ሃገረ ደቡብ ኣፍሪቃ ናይ ኔልሰን ማንዴላ ስእሊ ከም ዘሎ ንዕዘብ ንሱ ዝኾነ ምኽንያት ድማ እዚ ሰብ ኣብ ተራ ደቡብ ኣፍሪቃ ጥራይ ዘይኮነ ወላ ኣብ ናጽነት ጸለምቲ ኣሜሪካውያን ዓቢ ተራ ተጻወተ ስለ ዝኾነ እዩ ኣብ ሃገርና ምስ እንመጽእ ናቕፋ ዝብል ስም ንባጤራ ኤርትራ ንመጀመርያ ዝተዋህበሉ እዋን ኣብ ሕዳር 8 1997 እዩ ስም ባጤራና ካብታን 30 ዓመታት ከም ደጀን ህዝባዊ ግንባር ኮይና ዘገልገለት ኣብ ውሽጣ ብዙሕ ምስጢር ዝሓቆፈት ታሪኻዊት ቦታ ከተማ ናቕፋ ዝተወስደ ስም እዩ ነቲ ክሳብ ሽዑ ዝነበረ ስም ባጤራ ናይ ብር ክትክእ ድማ እዩ ዝመጸ መሬት ናቕፋ እቲ ዝመረርን ዝዓበየን ቃልሲ ኤርትራ ዓወት ናይ ናጽነት ዝተጨበጠሉ ቦታ ስለ ዝኾነ ድማ ንውሉድ ወለዶ ዘሰጋገር ታሪኽ ሓዘል ክኸውን ባይታ ንምኽፋት ዝዓለመ ባጤራ ናቕፋ ሃገራዊ ክብርና እዩ ኣብ ባጤራ ናቕፋ ተወቒሮም ዘለዉ ኣሳእል ታሪኽናን ክብርታትናን ዘንጸባርቑ ንመላእ ኤርትራ ምስ 9 ብሄራታት ዝገልጹ ዱልዱል መግለጺ መንነት እዮም ነዚ ባጤራ ክውን ክኸውን ዝገበሩ እቶም ነዛ ሃገር ደሞም ኣፍሲሶም ልኡላውነት ዘረጋገጹ ጀጋኑ ሰማዕታት እዮም በዚ ዝተረጋገጸ ልኡላውነት ድማ ንምሕታም ዝወፅእ ወጻኢታት ኣዝዩ ክቡር እዚ ከምዚ ኢሉ እንከሎ ሕብረተሰብና ኣብ ባጤራ ዘሎ ኣታሕዛ ከመይ እዩ ኢልና ንህዝብን ምስ እንሓትት ኣብ ባጤራ ዘለና ኣታሕዛ ኣዝዩ ትሑት እዩ ነዚ ኣቐዲምና ዝበልናዮ ትርጉም ባጤራ ዘይርዳእ ሰብ የለን ክንብል እንደፍር ግን እንታይ እዩ ዝጎድለና እንተበልና እቲ መልሲ ጉድለት ተገዳስነትን ጥንቃቐን እዩ ንዝኾነ ንብረት ንኸይዓርግ ኮነ ከይበላሾና ጥንቃቐ ኣታሕዛ ከም ዘድልዮም ማንም ዝስሕቶ ኣይኮነን እንተዘይኮይኑ ድማ ካብ ጥቕሚ ወጻኢ ይኸውን ከምኡ ድማ ኣብ ኣታሕዛ ሰሊ እንተመጺና ዝያራ ጥንቃቐ ከም ዘድልዮ ንፈልጥ ኢና ብሰንኪ ዘይግብኡን ሸለልትነት ዝተሓወሰ ኣታሕዛ ባጤራ
ብርክት ዝበሉ ባጤራታት ካብ ኣገልግሎት ወጻኢ ይኾኑ። ኣብ መስርሕ ምዕዳግን ምሻጥን ድማ ጸገም ይፈጥር። ብተዘዋዋሪ መገዲ ባንኪ ኤርትራ ተሓታቲ ይኸውን። ኣብ ሕብረተሰብና ትርጉም ባጤራን ኣብ መጻጽኡን ኣይንርዳእን ክንብል ኢልና ዘይኮናስ ኣብ ኣታሕዛ ጥንቃቐ ባጤራ ይምህሪ ዝበልናዮ ኣገዳሲ ርእስቲ ንሎም ሰንበት ኣብ ንኡስ መደብና ዝኾነት ጥበብ ኣዳሊናልኩም ኣለና። ነዚ ጸገም ከብረሃልና ሓላፊ ባንኪ ኤርትራ ኣቶ ተወልደ ኣብ ዝሓተትናሉ እዋን بعين حق نرد كنا اتزقبو خبر ركبالو ሕብረተሰብና እንተሪና ግን ከምቲ ኣብ ገጽና ዘለና خبري ንባት ኤራና ከምኡ ንخبሮዶ ከም ጌርና ንሕዞዶ ትብልሕቶ ዝኾነ ኣካል ናይ ሕብረተሰብ ክምልሶ ዘለዎ ናይ ሕልና ከኣይትሕቶ ሕልና ካስትንክፊ ኣብ ገጸይ ክጽይቃ ከለኹ ንሕርዳኣኒ ሕማቕ ዝስማዓኒ ኮይኑ ወይ ድማ ገበን ከም ዝፈጸምኩ እንድሕር ዝርዳእኒ ኮይኑ ኣብ ባጤራ ኸ ከም ኣትስማዓኒ ዶ ተሓቂግን ከም ይኮነ ዝኾነ ሰብ ነቲ ሃገራዊ ባጤራ ትዝግባእ ክብሪ ጥራይ ኣይህቦን ጥራይ ዘይኮነሲ ሕልፍ ሓሊፉ ናስ ከም ኖትቡክ ቁጥሪ ቴሌፎን ንጽሕፈሉ መዓልቲ ልደት ናይ ወልድና ድዩ ናይ ጓልና ድዩ ናይ መርዓ ተቆጽረሉ ድዩ ካብኡ ሓሊፍካ ናይ ቆጽራ መዓልቲ ትጽሕፈሉ ኣብ ገሊ ባጤራስ ነደይ ክርስቶስ ክንዲ ዝኣክል ነቦይ ክርስቶስ ክንዲ ዝኣክል ተባሂሉ እውን ይጽሓፈሉ ስለዚ ንባጤራስ ከም ታብታ ገጽና ከይትድወን ንካናኸና ዲና እንተ ኮይና ኣይ ንካናኸና ትርጉማ ዘይንፈልጣ ኮይና ይኮናን ግን ናቕፋስ ክብሪ ዘለዋ ንናህና ምስጢር ንናህና ታሪክ ንናይ ሓድነት ናይ ብሄራትና ንነዊሕ ቃልሲ ተቃለስና ምዃና ተንጻዋር ምዃና ንፈልጣ ኢና ምክንያቱ ትቕርጻ ይሕብረካ እዩ ኣሽንኳዶ ዕድመ ዝገበረ ልቢ ዝገበረ ዝሰኩዕሲ ንሽተይ ቆልዓው ነታ ስእሊ ወይ ከዓ ነታ ቅርፂ ናይታ ባጤራ ርዩ ክገልጽ ይኽእል ወይ ከዓ መብርህ ክህብ ይኽእል ግን ግቡእ ክብሪ ንህባዶ ኣይንባን ፈጺምና ኣብ ጋራጅ ዝሰርሕ ድዩ ኣብ ትካል ዝሰርሕ ድዩ ገለ ዝሰርሕ ዘይቲ ሒዙ ግራሶ ሒዙ እንደዒ ቀለም ዝቐብእ ሰብ ነዳቃይ ንበሎ ቀለም ሒዙ ገንዘብ እንካት የሎመስ ኣይውልውላን ከማ እንታይ ኢዱ ሶይሉ ጥራይ ጭብጣ እንታይ መሓላልፍ ኣሎ ወይ ከዓ እንታይ ገብራሉ ኣብ ገምጋማ የእቱኒ ስለዚ ንባጤራና ትግቡእ ክብሪ ንህባዶ ኣይነባኒና ዘለና ስለዚ ነዚ ከነወግድ ውሕጅ ከይመፀ መገዲ ውሕጅ ፅረግ ከም ዝበሃል ካብ መጀመርያ ጥበብን ጥንቃቕን ኣታሕዛ ገንዘብ የድልየና እቲ ኣብ ባጤራና እንሪኦ ዘለና ኣታሕዛ ዜጋታትና ንባጤራና ከም ኖትቡክ ተጠቒሞም ኣብኡ ምጽሓፍ ኣብ ባጤራ ንዘሎ መለለይ ብሄራትና ኣሳኢል ምብልሻው ኣእዳውና ብዝተፈላለዩ ነገራት ረሲሑ እንከሎ ገንዘብ መሓዝ ከምኡ እውን ዓጻጺፍካ መሓዝ ወዘተ ንቡር ተርእዮዩ ኮይኑ ዘሎ ስለ ዝኾነ ድማ ኣግዳስነትን ትርጉምን ኣመጻጽኣ ባጤራና ርዱእን ንኹሉ ዜጋ ብማዕረዝ ዝምልከትን ዘገድስን ካብ ኮነ ንባጤራና ብኽብርን ብጥንቃቕን መሓዝ የድልየና ዑደት ባጤራ ኣብ ሕትመት ምስ እንዛርብ ድማ ሃገራዊ ባጤራ ብባንኪ ኤርትራ ዝዳሎን ዝውነንን ናይ ክፍሊት ሰነድ ኮይኑ ኣብ ዑደት ዝጸንሓሉ ገደብ መዋእል የብሉን ኩነታት እርጋን ናይቲ ባጤራ ተራእዩ ወይ ድማ መንግስቲ ነቲ ኣብቲ ባጤራ ዘሎ መለለይ ክልውጥ ምስ ዝደሊ ጥራዩ ክቕየር ዝኽእል ባጤራ ናብ ባንክ ምስ መፀ ዝቕየርን ዘይቅየርን ኣሎ ዘይቅየር ባጤራ ኣየና እዩ ደም ተጸይቁ ዝመፀ እንተ ኮይኑ ባጤራ ኣይትቕይሮና ስለምንታይ እቲ ደም ተጸይቁ ኣይትፈልጥና ሓደ ፍልሖ ተበላሊዑ ብፍልሖ በስቢሱ ወይ ከዓኒ ተቆራሪጹ እንድሕራልዩ ኣይትቕይሮን ኢኻ ወይ ከዓኒ ብጠሊ ዝበኽበኸ እንተ ኮይኑ ኣይትቕይሮን ኢኻ
بتصقاماي شنخ أمين بيماناي شنخ نايت باتيرا زلو حلاقت أنصبر حلاقت تلقيقو الجيسو ندير كوينو أي تغيروني أبكرتي نايت باتيرا قدلتات ندير اللي وكوينو خا أي تغيروني زغبها الكلو جد فتسمكا إزي زموتو نجارات زياتهم كما عارف شو هنرد هركوين ناجين زي أنا أمنت نرأيين زن سئلتات زياتن نعمل زيان رأي لنا زين كلتي أن هرينان كوينا زيا أبز تقوريت الله أبز تقوريت أبسلسة تقوريت اللي في حل فاس أبكندي تقوريت الله مالتي أبسلسة بوتا تقوريت الله أبسلسة بوتا نحر تقوريت بارين هاي تبعت إرا بمسارتي تقفل سلازلو وقاي هلوها عند حراب تحت وريدنا دما فرق واقع هلوها زي أهم فرق واقع هلوها زي أخالك أهم أبزي أنت وريدنا أنت وريدنا جبوخ بوخي مشي لكم زي أبوخ بيخ أنا ونو إلا أدل هذا جنزب زي وإذا بعت إرا زي أتغيرني زي لك أخما فلوح بلي أوايا زي أتغيرني زي أنت رئيناها فرق واقع يهلوها معناته تحدي خفالناتا كبر خهلوا ويك أمنينتا خرجاجت الله زخل أكل ويك يعني روحي سلزز جودلا بتحدثنا واقع هلواني بتحدثنا خارجين فرق واقع هلوا زي أونكم زي عند الريق ما هونكم كنديلا بالعلم تحط قرص على قينا تلع على واشنا تالو واقع لو فرق واقع تحت واجين واقع يبلون زي عند الريق ما مالك هم زي أخا تازخفت أبنبس وكفات إراس الرأي أبزي نختعملنا لنا أنت قرنا له بزي 5 قطري أبزي برغة عساي زبلشم قرنا له كالي خاطر إبزي زي أبتبات إيران دا تتحفز مصر سلازخوني زي بما سوراتو خو قد زكبو بحرين تبعيني بات إيران نوت بوك هيكونن كبر له كم زي عند حرتت صحيفة مزيا واقعي بلان ولا ملئت تكون زي أها بزل على التقوريصة واقعي بلان زي أها زي أون كومو زي إتمام مرحي بزي ما مرحي زي إنك أبانكتا ني المغيار وديبوزيت المغبار أتاو المغبار زي متن جنزب أرقيت جنزب قبولون زي قبولون لين ممين نتقبل أبت حساب كم زعتو وي متكأت هيبا نت زي قبولك أي قبولون تباهيلو دما أبانكتات انت أخوين يترف نقو حافي ترف نتقول كسب كمان أي وحاب مسمع بعلى عالمنا ترى جنزب كم تقام شك زتقام النابس حزم أتصلو زل أواني كم أون بانكتات عماويلن أبز جبروا ناي فاينانساوي كونا نقداوي مقصاصات أب كندب ترى جنزب بملكة شك نخ جبرو بقت آلية تحسسبون يمخرون علو شك نايتو جيت سندي متكأتاني متى مالتي ونبات إرا مالتي شك متكأتاني نبات إرا كوينو سرح كاب كونه ترى جنزب حس كام أستاي تقبرو مالتي تقدلو تقنسو لذي بانكتات انتهى عند جبرا زلوا أبز أوانزي إنه جبرو توجيتات ويك أمك أسقاسات ناي جنزب أكيد بترى جنزب جبرو بمتى نجبرو بتشيك نجبرو ويك بترانسفير ويك عز حوالا نقوله نجبرو ينزل نزحب هذا اللوا مخنيات اللون كبار تبقي سنة يكونن كابتن على زلوا رواحيتات ندهرينه واقع ناي نبرت كتجزء ندحر كونكا نتي نبرت مجزء زخون بتدقاقا مخا زقاتم ناي توجيت نجر تجبر ندحر كونكا انتا كله كالو جنزب كله كالو ندحر بجنزب ترايت تقام كونكا تخلاي ندحرينا يا خوينا دما تشك ندحر تتقام كونكا حقاوي نقد انك تجبر تقددي خا مغنياتو تشك سند ناي كفلي تراي زي كونس مسكرنتي نقفا هيبيو جبو نحدثت زغانا نقر يبلي ناي 100 هيبيو ناي 5 هيبيو ناي 10 هيبيو يخبل
تشيك ندحري بيجي تشاي بيجي قبر زلو حقاو حطوا لي حتى نزلو حقاو في اللي ديفت نسي تعلم مالتي حقاوي زخونه سند علني سلازي نعلوقن ناي سرقن نقد نخيتكايد انتي تخون مالتي مسمار يتحزاكا بنصور كتكايد تقدد مالتي زيت كالاي بحرياتي اتسالساي بحرياتو دما انت منتقشي نيري ببزح غنزب حساب عداغا ندحل علن تحت انت بالكون كان تا تقبر دلخا ጥረ ገንዘብ ኣብ ዕዳጋ እንታይ ትገብረለኻ ማለት እዩ ተብዝሖ ኣለኻ ምብዛሕ ናይ ጥረ ገንዘብ ኣብ ዕዳጋ ድማ እንታይ ኢለ ከምቲ ሓንቲ ወጣይ ዝነበርኩ ወላቶም ቀንዲ ረቋሒታት ጠለብን ቀረብን ዘይምዕሩያት ኮይኖም ኢንፍሌሽን ዝመጽእ ዝብል ናይ ስነ ቁጠባውያን ፍልስፍና ወይ ከዓኒ ኣገላልጻ ይሃሉ እምበር ነቲ ኢንፍሌሽን ዘተባብዕ ወይ ከዓኒ ዝሕግዝ ዓበይ መሳርሒ ኮይኑ ታሽሙ ዝገብር ዘገልግል ድማ ብዝሒ ናይ ጥረ ገንዘብ ኣብ ምንታይ ምህላው ማለት እዩ ኣብ ዕዳጋ ምህላት እዩ ስለዚ ቼክ እንተርጥቀም ኮንካ ነቲ ብዙሕ ናይ ገንዘብ ኣብ ዕዳጋ እንታይ ትገብሮ ኣለኻ ትድርቶ ኣለኻ ማለት እዩ بطرة ገንዘብ ዝካየድ ትውግታት እምበኣር ኣብ ርእሰቲ ቁጠባውን ጸጥታውን ጸገማቱ ወረቐታዊ ባጤራን ብምብልሻውን ምዕራግን ዘስዕቦ ክሳራውን ቀሊል ኣይኮነን ሎሚ ኣብ ብዙሓት ሃገራት ሰላም ዕባለ ቴክኖሎጂ ምንቅስቓስ ጥረ ገንዘብ ኣጽቢቑ ክድረት ክኢሉ እዩ ኣብ ሃገርና እውን ተውግታት ካብ ካሽ ወጻኢ ብቸክን ካልእ ባንካዊ ሰነዳት ዝፍጸመሉ ኣገባባት ንምትብባዕ ተወሳኺ ትሕቲ ቅርጽን ቴክኖሎጂን ንምውዳድ ናይ ካሽ ኣሰራርሓ ኣጸቢቕካ ንምድራቕ ከም መደብ ተታሒዙሉ ይስርሓሉ ኣሎ ካብዚ ናይ ጥረ ገንዘብ ትውግታት ጨሪሽና ክሳብ እንወፅእ ብጽሩይ ባጤራ ክንግልገል ከም ዜጋታት እንስከሙ ሓላፍነት ኣለና ባጤራሲ መንነትካ እዩ አንተ ወገጽካ ኢለምሽ መንነትካ እዩ ንመንነትካ ተባላሹ ዲኻ ኣይተባላሹ ዲኻ ንመንነትካ ትጽይቕ ዲኻ ኣይትጽይቕ ዲኻ መሃርን ተመሃርን معدن تمعدن كل ويبلون كما أبنت نمتكاس من قستي نتقلقلتي ويكا نهزبو ويكا نزيقو انتايهب سند من النتيهب تاسيراب نغقايش باسبورتيهب مكينا نغزور تاشمهب درايفين لايسنس واننت ناقزاها نمرقاقت سنديهبكا سب أبزيوم كم يوم دام السلو سنة دا زلو تحس خمي يمثل نهرلنا يقرمكم عمتات زجبرة جنزب سيكونه عمتات زجبرة ليبريتونا مكينة عمتات زجبرة تاسيرة عمتات زجبرة نايجزا سند عمتات زجبرة نايتكال سند صورين تشوفون كوينو تريو سلامتاي قبو تنقع سلز قبار اللي كبوتن قاعد يذكر لك خمتي مزين كم جين تقصد أنا حكون جرات ويا سندات كبو ممكن كنت تقبر لك كبو كنت تقبر له يبقى كتوات يرى بعد إيرانا حبراو نبرتنا إلتاو مسارحنا مجلتي هاجراو كبرتاتنا زنت أبارق مثلنا نيو صوري باطيرا محاز نتصبرقن قحاتن ባህልን ጭውነትን ናይ ህዝቢ እዩ ዘንጸባረቕ ክንዲ ዝኾነ ንባጤራና ዝግባእ ክብሪ ክንህቦ የድሊ ጽሩይ ባጤራ ክንሕዝን ብጽሩይ ባጤራ ክንግልገልን መሰልና እዩ ስለዚ ነፍስ ወከፍ ዜጋ ባጤራ ምብልሻው ባዕልኻ ብመልክዕካን ግርማኻን ምድዋን ምዃኑ ብዕምቆት ተገንዚቡ ኣብ እተሕዛ ባጤራ ጥንቃቕን ጽሬትን ከዘውትር ነውርታት ኣብ ዝርኤሉ ድማ عقب كبل زيجنته حلفنت علوه